ደንጉየ እመጽእ ኣለኹ ኣይኮነን ዝብል ዘሎ፣ እንሆ ቀልጢፈ እመጽእ ኣለኹ። ንነፍሲ ወከፍ ድማ ከከም ግብሩ ክፈድዮ ዓስቢ ምሳይ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ግብረይ ግብርኹም እንታይ ይመስል ኣሎ? ስርሐይ ስራሕኹም እንታይ ይመስል ኣሎ? ምውዓለይ ምውዓልኩም ኣበይ ይኸውን ኣሎ? መገደይ መገድኹም ከ እንታይ ይመስል ኣሎ? ከምቲ ንውዕሎ፣ ከምቲ ንዛረቦ፣ ከምቲ ንገብሮ፣ ከምቲ ንሰርሖ፣ ኩሉ ዓስብና ክንፍደ ኢና እሞ፣ እቲ እንቕበሎ ዓስብስ እንታይ ኮን ክመስል እዩ? ምኽንያቱ እዚ ኣምላኽ እዚ ዓስብኻ ኣየጉድለልካን እዩ፣ ዘይናትካ ድማ ኣይህበካን እዩ። እሞ ሎሚ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ፣ ዓስቢ ኣብ ኢደይ እዩ። ኣልፋን ኦሜጋን ኣነ እየ፣ ቀዳማይ ኣነ እየ፣ ደሓራይ ኣነ እየ፣ መጀመርታ ኣነ እየ፣ መወዳእታ ድማ ኣነ እየ። እሞ እዚኣ ጎይታ ክመጽእ ክፈድየና ከከም ግብርና እሞ ካብ ኣምላኽና እንታይ ኢና ክንቅበል? ካብ ኣምላኽና እንታይ ዓስቢ ኢናኸ ኣነን ንስኻትኩምን ክንቅበል? ሕጂ ነቶም ወርቂ ዝሃቦም ባሮቱ ክንደይ ከም ዝረብሑ ክፈልጥ ክጽውዕሉ ኣዘዘ። እንጽውዓሉ፣ ዝጽውዑና መላእኽቲ ተኣዚዞም ንዓይ ንዓኹም ኣብ ቅድሚ ኣምላኽ ዘቕርቡና መዓልቲ ድማ ኣሎ እሞ፣ ኣብኡ እንታይ ኢና ክንብል? እንታይ ክብለና ኣምላኽና? ከመጉሰና ድዩ ክወቕሰና እዩ? ሕያዎት ድዩ ክብለናስ ዋላ ኣቱም እኩያት ባሮት እዩ ክብለና? ሎሚ እዚ ጽሑፍ እዚ እቶም ሕያዎት ዝተባህሉ፣ እቶም ናይ ሞገስ ቃል ዝሰምዑ እንታይ ስለ ዝገበሩ እዮም? እቲ እኩይ ባርያ ዝተባህለ ዝተወቕሰኸ እንታይ ስለ ዝገበረ እዩ ኢልና እዚ ጽሑፍ ከም ዝብለና ርኢና። ኣብ ክንዲ ንውቀስ ኣብ ቅድሚ ኣምላክ ክንምጎስ፣ ኣብ ክንዲ እኩይ ባርያ እንበሃል ድማ ሕያዎት ባሮት ተባሂልና ኣብ ቅድሚ ኣምላኽና ሞገስ ክንረክብ ሎሚ ነቲ በዓል 10ን በዓል ሓሙሽተን ክንመስል እግዚኣብሔር ይርድኣና። ነቢይ ኢሳይያስ ኣብ ትንቢት 40፣ ትንቢት ኢሳይያስ ፍቕዲ 10፣ እንሆ እግዚኣብሔር ኣምላኽ ብሓይሊ ይመጽእ ኣሎ፣ ብቕልጽሙ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕስኡ ኸኣ ቀቅድሚኡ ይኸይድ። እንሆ እግዚኣብሔር ብሓይሊ ይመጽእ ኣሎ፣ ብቕልጽሙ ድማ ይገዝእ ኣሎ። እንሆ ዓስቢ ምስኡ ኣሎ፣ ካሕስኡ ኸኣ ቀቅድሚኡ ይኸይድ። እዚ ቃል እዚ ድማ ቀደም ነቢይ ኢሳይያስ ዝተዛረቦ፣ ሎሚ ድማ እግዚኣብሔር ኣምላኽና ብኣፍ ነቢይ ኢሳይያስ ገሩ እቲ ቀደም እተዛረቦ ንዓይ ንዓኹም ድማ ይዛረበና ኣሎ። እግዚኣብሔር ብሓይሊ መጽእ ኣሎ ብለና ኣሎ። ብቕልጽሙ ይገዝእ ኣሎ ብለና ኣሎ። ዓስቢ ድማ ምስኡ ይብለና ኣሎ። ካሕስኡ ድማ ቀቅድሚኡ ይኸይድ ይብለና ኣሎ እሞ፣ ኣብቲ ብሓይሊ ዝመጽእ፣ ኣብቲ ብቕልጽሙ ዝመጽእ፣ ኣብቲ ዓስቡ ምስኡ ዝኾነ፣ ኣብቲ ካሕስኡ ድማ ኣብ ቅድሚኡ ዝኾነ ምስ ቀረብናስ እንታይ ኢና ክንከውን? እንታይ ኢና ክንሰምዕ? እንታይ ክብለና? እምበኣር ሕጂ እንታይ ሕጀ ክቐርብ? ጎይታ እንታይ ከም ዝረባሕኩ ክፈልጥ ክጽውዓኒ ከሎሲ እንታይ ሕጀ ክቐርብ የልና ሕጂ ክንሓስብ፣ ሕጂ ከነስተንትን ይግብኣና። እግዚኣብሔር ዕድመ ህበና ኣሎ። እግዚኣብሔር ኩሉ ነገር ይህበና ኣሎ እሞ፣ ነቲ ዝህበና ድምፂ ኣምላክ ክንሰምዓሉ፣ ነቲ ዝህበና ድማ ከምቲ በዓል 10ን በዓል 5ን ዝረብሑ እሞ ናይ መጎስ ቃል ዝሰምዑ ሕያዎት ዝተባህሉ፣ ሕያዎት ክንበሃል ናይ መጎስ ቃል ክንሰምዕ፣ ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት ኣበይ ምህላውና ክንፈልጥ፣ ኣበየናይ ጎደና ንመላለስ ከም ዘለና ድማ ክንፈልጥ ግባኣና። ኣብ መዕፀዊ መልእኽተይ፣ መልእክቲ ጳውሎስ ናብ ሰብ ሮሜ ምዕራፍ 2 ፍቕዲ 5ን 6ን፣ ይቕረታ፣ ግናኸ ብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጥዓን ምግላጽ ቅኑዕ ፍርዲ ኣምላኽን ዝወርድ ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። እዚ ቃል እዚ ተመሳሳሊ ምስ ናይ ራእይ ዮሃንስ፣ ተመሳሳሊ ምስ ወንጌል፣ ተመሳሳሊ ድማ ምስ ናይ ነቢይ ኢሳይያስ እዩ። ግናኸ ብትርኻን ብዘይ ምንሳሕ ልብኻን እብል ኣሎ። ሎሚ ትሪ ልቢ ይቐትለና ኣሎ። ሎሚ ዘይንሳሕ ልቢ ምህላውና ይቐትለና ኣሎ። ነቲ ብመዓልቲ ቁጥዓን ምግላጽ ቅኑዕ ፍርዲ ኣምላኽን ዝወርድ ቁጥዓሲ ኣብ ርእስኻ ትእክብ ኣለኻ ኢሉ። ስለምንታይ? ስለ ዝተረርካ። ስለምንታይ? ስለ ዘይተነሳሕኻ። ሲ በቲ መዓልቲ ቁጥዓ ኣምላኽሲ፣ ኣብቲ ቅኑዕ ፍርዲ ኣምላኽሲ እንታይ? ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቅድሚ ነቶም ወርቂ ዝሃቦም ባሮቱ ክንደይ ከም ዝረብሑ ክፈልጥ ክጽውዕሉ ኣዘዘ። ምስ ተጸዋዕና ኣይኮነን ሃተይ መተይ፣ ምስ ተደለና ኣይኮነን ላዕልን ታሕትን ምባል፣ መዓልቲ ምስ ኣኸለ ኣይኮነን ተረፈኒ ምባል። ሕጂ ንዝሃበና ዕድመ እግዚኣብሔር ኣምላኽና ካብ ትሪ ልቢ ክንወፅእ፣ ናብ ንስሓ ክንመፅእ፣ ነታ ቁጥዓ መዓልቲ፣ ነታ ናይ ቅንዕቲ ፍርዲ ኣምላኽ መዓልቲ ኣብ ርእስና ቁጥዓ ኣምላኽ ኣኪብና ዘይኮንና ክንርከብሲ፣ ተነሲሕና፣ ትሕት ኢልና፣ ልብና ረስሪስና፣ ኣብ ቅድሚ እቲ ንነፍሲ ወከፍ ከከም ግብሩ ዝፈዲ ኣምላኽ ክንቀርብ፣ ሕጂ ክንሓስብ፣ ሕጂ ድማ ከነስተንትን ይግባኣና። እሞ ነቲ እግዚኣብሔር ኣምላኽ ዝሃበና ዕድመ፣ ነቲ እግዚኣብሔር ኣምላኽና ዝሃበና ጥዕና፣ ነቲ ዝሃበና እግዚኣብሔር ኣምላኽ ንብረት፣ ንኹሉ ካብ ኣምላኽ እተቐበልናዮ ክንረብሓሉ፣ ክንንስሓሉ፣ ትሕት ክንብለሉ፣ ገጽ ኣምላክ ክንደልየሉ፣ ኣቱም ሕያዎት ተባሂልና፣ ከምቲ በዓል 10ን በዓል 5ን ኣብ ቅድሚ ኣምላኾም ዝተመጎሱ ክንምጎሰሉ እግዚኣብሔር ይርድኣና። እግዚኣብሔር ጎደለና መሊኡ፣ ተወቀስቲ ከምቲ በዓል ሓደ ኣታ እኩይ ባርያ ዝብል ቅጽል ስም ዝተዋህበ ከምኣቶም ዘይኮነስ፣ ከምቶም እተመጎሱ ክንከውን እግዚኣብሔር ጎደለና መሊኡ ይርድኣና። ጸጉኡ የብዝሓልና። ነቶም ወርቂ ዝሃቦም ባረቱ ክንደይ ከም ዝረብሑ ክፈልጥ ክጽውዑሉ ኣዘዘ። ኣርእስትና እዚኣ እያ። እግዚኣብሔር ክጽውዓና እዩ። እግዚኣብሔር እንታይነትና ክሓተና እዩ። እግዚኣብሔር በቲ ዝሃበና ድማ ክጻባጸበና እዩ እሞ፣ ሕጂ ንዝሃበና ክንረብሓሉ፣ ሕጂ ንዝሃበና ንኽብሪ ኣምላክ ክንኮነሉ፣ ሕጂ ንዝሃበና ድማ ኣብቲ እግዚኣብሔር ዝሕጎሰሉ ከነውዕሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓይ ንዓኻትኩም ጸግኡ የብዝሓልና። ገጽ ኣምላኽና እንሪኦሉ፣ ናይ መጎስ ቃል እንሰምዓሉ፣ ሕያዎት ተባሂልና ኣብ ቅድሚ ኣምላኽ እንጽውዓሉ ይግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ህዝበ እግዚኣብሔር፣ በቦና በበይ ቀሺ ወልደ ትንሳኤ ገይሩ ዝመሃረና፣ ዝመዓደና፣ ዝመረኸረና፣ ዝገናሓና፣ ተስፋ ዝሃበና፣ ናብ ህይወት፣ ናብ ምሕረት፣ ናብ ንስሓ ዝጸዋዓና ኣምላኽና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ነቦና ነበይ ቀሺ ወልደ ትንሳኤ ኸኣ ስለቲ ዘስምዑና ቃለ እግዚኣብሔር ቃለ ህይወት የስምዓልና። ከምቲ ደጋጊሞም ክነግሩና ዝጸንሑ ካብ ወንጌል ሉቃስ ምዕራፍ 19 ቁጽሪ 15፣ ነቶም ወርቂ ዝሃቦም ከኣ ጸብጻብ ከቕርብሉ፣ ክንደይ ከም ዝረብሑ ክፈልጥ ክጽውዕዎም ኣዘዘ እዩ ዝብል። ስለዚ ወርቂ ተባሂሉ ዘሎ እቲ ዝተገብረልና ምስ ወርቂ ዝመሳሰል ኮይኑ ዘይኮነስ፣ በቲ ክቡር ነገር፣ ክቡር ስለ ዝኾነ፣ በቲ ክቡር ነገር መሲሉ ብዝርድኣና ክንርድኦ ብንኽእል መገዲ ተመሲሉ ኣሎ እዩ። ኩሉ እቲ ዝገበረልና ብመልክዑን ብምስሉን ፈጢሩ፣ ኣብ ልዕሊ ተፈጥሮ ስልጣን ሂቡ፣ ብተፈጥሮ ኣኽቢሩ፣ ብዝረአን ዘይረአን ጸጋታቱ መጊቡ፣ ኣበሳን ሓጢኣትን ክንሰርሕ እናረኣየ ብንስሓ ተጸብዩ ተዓጊሱ፣ ብግብርና ክንድሕን ኣብ ዘይንኽእለሉ ኣብ መስቀል ተሰቒሉ ብደሙ ዓዲጉ ዘይትሓልፍ መንግስተ ሰማያት ዝሰርዐ ኣምላኽ ነዚ ኩሉ ሓደ መዓልቲ ክጸባጸበና ምዃኑ እዩ። እቲ ዝተዋሃብናዮ ጸጋ ካብ ጨጉሪ ርእስና ክሳብ ጽፍሪ እግርና ዘሎ ህያባት ኩሉ ሓደ መዓልቲ ክንሕተተሉ ምዃንና፣ ጸብጻብ ምምጋብካ ሃበኒ፣ ንእስነትካ ሃበኒ፣ መልክዕኪ ሃብኒ፣ ፍልጠትኪ ሃብኒ፣ ሓላፍነትካ ሃብኒ፣ ሕድርኹም ሃቡኒ ኢሉ ነፍሲ ወከፍና ክሓተና ምዃኑ፣ እዚ ሕቶ እዚ ኸኣኒ ካልኣይ ክመጽእ እዩ፣ ንኹሉ ኸኣ ከከም ግብሩ ክፈድዮ ኢላ ቤተ ክርስቲያን ኣብ ጸሎተ ኪዳንን ኣብ ጸሎተ ሃይማኖትን ናይ ወትሩ መዘከርታና ክኸውን፣ ሓሳብና ምእንቲ ክኸውን ተለብመና ዓቢ ኣርእስቲ እዩ። ክንደይ ከም ዝረብሑ ክፈልጥ ጸብጻብ ክህቡ ጸውዕዎም ኢሉ ኣዘዘ እዩ። እዛ ትእዛዝ እዚኣ ምድራዊ ህይወትና ኣብቂዑ፣ ስጋ ካብ ነፍሲ ተፈላልየን፣ ስጋ ኣብ መሬት ተሪፉ፣ ነፍሲ ብቅድሚ ኣምላኽ ትቖመላ ደቂቕን ሰዓትን እያ። ቅዱሳን ኣቦታትና ኸኣ ሰለስተ ነገር እፈርሕ ኢሎም። ሰለስተ ነገር እፈርሕ። እዘን ሰለስተ እዚአን እንታይ እየን? ቀዊም ቅድመ እግዚኣብሔር፣ ቀዳማይ ጸኣተ ነፍስ እምስጋ፣ ቀዊም ቅድመ እግዚኣብሔር፣ ጸኣተ ፍትሕ እምኣፈ እግዚኣብሔር። መጀመርያ ነፍስን ስጋን ዝፈላለያሉ ሰዓት፣ ነፍሲ ኣብ ቅድሚ እግዚኣብሔር ትቖመሉ፣ ፍርዲ ካብ ኣፍ ኣምላኽ ዝወጻሉ፣ ነዚኤን የፍርሃኒ ምስ በሎም እቲ ቅዱስ ኣቦ፣ ንስኻ ደኣ ባሕታዊ ቅዱስ እንዲኻ፣ ንስኻ ኸትፈርህ ዲኻ ምስ በልዎ፣ ፍትሃ ሰብእ ካልእ ወፍትሃ እግዚኣብሔር ካልእ እዩ። ፍርዲ እግዚኣብሔር ካልእ እዩ፣ ፍርዲ ሰብ ከኣ ካልእ እዩ። ስለዚ ካብ ኣፍ እግዚኣብሔር ክሳብ ዝወጽእ እቲ ፍርዲ ኣይፍለጥን እዩ። ስለዚ ነቲ ወርቂ ዝሃበና፣ ክቡር ነገር ዝሃበና ክጸባጸበና ምዃኑ ኣረዲኡ ኣዘኻኺሩ፣ ከምቶም ዝተወቕሱ ዘይኮነስ ከምቶም ረቢሖም ዝረብሑ ኣብ ቅድሚ ኣምላኽ ሞገስ ምእንቲ ክንረክብ፣ ሎሚ እቲ ዝግብኣና ክንገብር ዘዘኻኽር፣ ዝጽውዕ፣ ንንስሓ ግቡእና ክንገብር ዘነቓቕሕ፣ ዘለብም ኣርእስትን ጥቕስታትን እዮም ሒዞምልና ጸኒሖም ኣቦና። ነቶም መዘከርታ ዝሓዝኩም ዳግማይ ንምዝኽኻር፣ እቶም ዘይሓዝና ወይ ድሒርና ዝመጻና ኸኣ ወንጌል ሉቃስ ምዕራፍ 19 ቁጽሪ 5 ቀንዲ ኣርእስትና። ብድሕሪኡ ኣቦና ካብ ራእይ ዮሃንስ 22 ቁጽሪ 12ን 13፣ እንሆ ቀልጢፈ ይመጽእ ኣለኹ። ዓስበይ ከኣ ምሳይ ኣሎ፣ ንኹሉ ከኣ ከከም ግብሩ ክፈድዮ እየ ዝብል ከቢድ መጠንቀቕታ እዩ። ብድሕሪኡ ኣብ ኢሳያስ 40 ቁጽሪ 10 መወዳእታን መዛዘምን ከኣ ዘይምንሳሕን ትሪ ልብን ሳዕቤኑ ከቢድ ምዃኑ ፈሊጥና፣ ካብ ትዕቢት ልቢ ርሒቕና ሓቀኛ ንስሓ ንኽንስሕ ዘተባብዕን ዝሕግዝን ኣብ ሮሜ ምዕራፍ 2 ቁጽሪ 5ን 6ን እዮም ክገልጹልና ጸኒሖም ኣቦና። እሞ እቲ ዝሰማዕናዮ ቃል ሰሚዕና ኣብ ልብና ሰሪሑ፣ ንልብና ሰሪሑ፣ ንነብስና ኣቕኒዑ፣ በቲ ዝሰማዕናዮ ቃል ቅኑዕ መገዲ ክንሕዝ፣ ሓቀኛ ንስሓ ክንሕዝ፣ ነቲ ጽባሕ ንሕተተሉ ሰዓትን ግዜን ንምምላስ ሎሚ ድሉዋት ኮይንና ክንርከብ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምና ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ህይወት፣ ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ንኽንሳሕ መንፈስ ቅዱስ ኣይተፈለየና። ንኽንሳሕ መንፈስ ቅዱስ ኣይተፈለየና፣ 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 ሓይልኻ ሃበና። ኣይተፈለየና፣ ኣይተፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይተፈለየና። ንኽንሳሕ መንፈስ ቅዱስ ኣይተፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ይቕረ በለልና፣ ወዳዮ ንመከራና፣ ዘበነ ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ወዳዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ወዳዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ወዳዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጐስካ እግዚኣብሔር ኣምላኽና፣ ብዝማሬና ድማ ተሓጐሰልና። ኣሜን። ኣብ ሓጐስና ሓጐስ ካባኻ፣ እስኻ ምንጪ ሓጐስ ምዃንካ ፈሊጥና፣ ኩሉ ግዜ ብመዝሙር ኣመስገንቲ ግበረና። ኣሜን። ተጨነቐና፣ ተጸበበና፣ ተኸበደና ድማ ኣምላኽና ብጸሎት ብእምነት ነቒሕና ናባኻ ክንቀርብ ድማ እስኻ ሓግዘና። ኣሜን። እስኻ ንኹሉ ንጨንቂ መርሃዊ፣ ንዝኸበደ መቕለሊ፣ ንዝረሓቐ መቕረቢ ኣለካ እሞ እግዚኣብሔር ኣምላኽና ኩልንትናና ናባኻ ከነቕርቦ ሕጂ እውን እምነት ወስኸና። ኣብ ቤትካ ተረኺብና እግዚኣብሔር ኣምላኽና ኩሉ ዘብጻሕናዮ እስኻ ትሰምዖ፣ እስኻ ትቕበሎ ግበረልና። ኣሜን። ንዘጉደልናዮ መልኣልና። ኣሜን። ንተጋገናዮ ብኣፍ መንፈስ ቅዱስ ጌርካ ኣሪምካ እግዚኣብሔር ኣምላኽና ስምዖን ቅቡልን ጌርካ መልስኻ መልሲ ምሕረት፣ መልስኻ መልሲ ሰላም ካባኻ ክንረክብ ንጽበ ኣለና። መዓት ኣቑረልና፣ ምሕረት ኣውርደልና፣ ኩሉ ኩነታት ዓለምና ቀይረልና እግዚኣብሔር ኣምላኽና። ከም ምሕረትካ እምበር ከም በደልና ኣይትኺደና። ኣሜን። እዚ ኩሉ ዓስብና እዩ። እዚ ኩሉ ካባና፣ ካብ ጌጋና፣ ካብ ጉድለትና እዩ እሞ፣ ንስኻ ግና ሕያዋይ ኣምላኽ ኢኻ እሞ፣ ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ንዓለም ኩላ ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ድማ ሰላም ሃበና። ኣሜን። እዚ ኣብ ከባቢናን ኣብ ጎረባብትናን ዘሎ ኩሉ ውግእን ወረ ውግእን ንስኻ ደው ኣብለልና። ኣሜን። ሰላም ሃበና። ዝሞቱ መንግስትኻ ኣውርሰልና። ዝቆሰሉ ቁስሎም ፈውሰልና። ፋሕ ዝበሉ ኣክበልና። ኣብ ጭንቅን መከራ ዘለዉ መሰሮ ፍጠረሎም። ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ብርሃነ ልደትካ ድማ ብሰላም ኣብጽሓና። እዚ ብዓለምና ወሪዱ ዘሎ ሕማም ድማ እስኻ ቀንጥጠልና። ነዚ ሕማም ኮሮና እንዳረኣና ሕማም ሓጢኣትና ከይንርስዕ ድማ እግዚኣብሔር ኣምላኽና ዝያዳ እዚ ሕማም ኮሮና ሕማም ሓጢኣትና ዘዘክረና፣ ናባኻ ናብ ሓኪም ነፍስና ዘጸግዓና፣ ናብ ቤትካ ሆስፒታል ናይ ነፍስና ሆስፒታል ዝኾነት ድማ ዘገስግስ ክትገብረልና ድማ ንልምነካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ውሉድ አንስት አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከይሃልኹም ብኣፈ መንፈስ ቅዱስ ካብ ማእሰርቲ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ።